سلام كم يكنيهم قدمي قال أملاخ زستو هبتني حنتي announcement لا نعاهم بقولكم إيه دياتبل كفلي صلاة صوم صلاة أو جمالو الرابع حمص عربي مالتي سلسة معلتي نايت صوم صلاة جزيلو بحوار كوينا قص جزء أبيرن دليلو جزء يزبل تي ملختي سلسة قص جزء أبير مد لاي بزبل أرستي سلسة معلتي ربع حمص عربي صلاة صوم صلاة أو جمالو خفل صلاة كلها نحن حبرم تصبوي جزء أبير يمسكن نبقى الأملاح كنحل فينا قدمي وخنصلي سمايا وجزء أبير أملاحنا نمسكنا كلنا منفس كام سنة سلزخنا بسم كات أكيبنا لنامو زستمر صبوا منفسك زستمر صبوا منفسك وشتنا خدسس وشتنا ختنكف كاستمرنا بشم يسوع كريستوس عدلن جزيان هي والله بقولي تابي يسوع كريستوس قال كاختبار خلنا تصلي أبقى لك زلة أمرات كنرئي عينتنا تكفتو بشم يسوع كريستوس دقيمة يتصل له حساباتنا attentionنا كله كابقى لك هوت أزقبرنا يتصل أسرار حكله كم عوافس تمثلوا نخين فرز حلاله كله نيجان انتن نيتصل ما تأسرار حن بشم يسوع كريستوس تأسريخن حساباتنا لبنا كل انتنا ناقنا نقال كاخد بتصل له بشم يسوع كريستوس قبائنا حليفنا نبكا قويتا آمين እግዚአብሔር ይመስገን لما أنت نريء قال እግዚአብሔር ምናልባት ምዚ ዘሎ ግዜ ከይድ خلي له يحسب እግዚአብሔር ይመስገን መጀመርታ ዝሓለፈ ግዜ ሓደ ሰሙን ክብድ ዝበለ ግዜ ነይሩ ብዛዓዲ ኩላትኩም بسلام حليفكم ما تكونوا تسفى يقبر انتهي بلنا قال እግዚአብሔር ጎይታ ሰራዊት ከምዚ ይብላሎ ይብል አብ ሀጌ እንታይ ይብል እግዚአብሔር ጎይታ ሰራዊት ከምዚ ይብላሎ ገና ሓደ ግዜ በሐፂር ግዜ ክኸውን እዩ ኣነ ንሰማይን ንምድርን ባሕርን ንቁፅን ከነቃንቅየ ኢሉ ሀጌ ምዕራፍ 2 ቁፅር 6 ማለት እዩ ሕጂ ሓደ ግዜ ምድሪ አንቀጥቂጡ ነይሩ ኣኽራን አንቀጥቂጦም ነይሮም ኣብ ዘጸአት 19 ቁጥር 18 ማለት ኢና ንረኽቦ እግዚአብሔር ብሙሴ ገይሩ ትእዛዝ ክቦም ከሎ ንእስራኤል ምድሪ አንቀጥቂጡ ትክ ኮይኑ ገለ ይብለና ማለት እዩ ሕጂ ነዚ ሙርኩስ ብምግባር ሀጌ እንታይ ይብላሎ እግዚአብሔር ጎይታ ሰራዊት ከምዚ ይብላሎ ኢሉ ገና ሓደ ግዜ ኢሉ እኳ ዳ እንታይ ኢሉ በሐፂር ግዜ ክኸውን እዩ ኣነ ኢሉ ንሰማይን ንምድርን ባሕርን ንቁፅን ከንቀጥቅጥ እየ ኢሉ ማለት እዩ ንሕሪናዮ ኣብ ዕብራውያን ከምዚ ዝብል ነቲ ኣብ ሀጌ ዘሎ ቃል ናይ ዕብራውያን ጸሓፊ ኮት ገይሩ ከምጽኦ ከሎ ከምዚ ኢሉ ሽዑ ድምፁ ንምድሪ አንቀጥቀጣ ኢሉ ሕጂ ዝናይ ይዛረብ ዘሎ ነቲ ናይ ሙሴ ትእዛዝ ክቦም ከሎ ኣብ ዘጸአት 19:18 ዝነበረ ማለት እዩ ሽዑ ንምድሪ እንታይ ገይርዋ ድምፁ አንቀጥቂጥዋ ኢሉ እግዚአብሔር ቃል ክህብ ከሎ እግዚአብሔር ድምፅ ክህብ ከሎ ምድሪ አንቀጥቂጡ ሊትራሊ ኤርዝኩዌክ ከም ዝኾነ እዩ ዝነግረና መጽሐፍ ዘጸአት ማለት እዩ ሕጂ ግና ኢሉ ሓደ ግዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ እምበር ንምድሪ ጥራይ ኣይኮንኩን ኢሉ ተስፋ ይህብ እዩ ይብለና እግዚአብሔር ይመስገን ተስፋ ይህብ ኢሉ እዛ ሓደ ግዜ ደጊመ ብምባሉ ኢሉ ሽዑ ገልጻ ከሎ ታ ደጊመስ ንምንታይ እያ ክገልጽ ከሎ ከኣኒ እቲ ዘንቀጥቅጥ ምእንቲ ክጸንዕሲ ኢሉ እቲ ዘንቀጥቅጥ ፍጡር ስለ ዝኾነ ምልዋጡ እያ ተመልክት ዘላ ኣምላኽና ዝባል ሓዊ ስለዚ ንሕና ካ ዘይተንቀጥቅጥ መንግስቲ ንቕበል ካብ ኮናስ ንኣምላኽ ብዝሕጉሱ ቅዱስ ምኽባርን ብፍርሃትን እናገልገልና ነመስገን ይብለና ኣምላኽ ዝተመስገን ይኹን ስለዚ እግዚአብሔር እንታይ ይብላሎ ብዚ ደጊመ ኢሉ ሕጂ ኻ ኢሉ ካልኣይ ግዜ ማለት እዩ ከምቲ ናይ ቅድሚ ሕጂ ንምድሪ ጥራይ ዘይኮነስ ንምንታይ ከንቀጥቅጥ ኢሉ ንሰማይ ከንቀጥቅጥ ንባሕሪ ከንቀጥቅጥ ንምድሪ ከንቀጥቅጥ ንቑፅ ዘበለ ኩሉ ካ እንታ ከገብረ ኢሉ ከንቀጥቅጥ ኢሉ እግዚአብሔር ዝተመስገን ይኹን እንታይ ዝብል ደሎ እንድሕሪልና እቲ ምንቅጥቃጥ ሼክ ምግባር ዝበለጸ ክገልጾ ይኽእል ኸውን እንታይ ማለት እዩ
زي تصبخ يا نجار كودق الكازي حسب كيا عب نجار كودق كلون تاينا نبل تنقد قيط ወይ ካኒ ሼክ ኮይኑ ዘይተጸበኸ ነገር ማለት ይወድቅ ኢልካ ዘይተጸበየ ነገር ቃል እግዚአብሔር ኮም ይብለና ብዛዕባ ባቢሎን ክዛረብ ከሎ እንታይሉ ዋው ኢሎ ንስኻውን ደኸማና መሰልካ ንስኻውን ደኸማና ወደቅካ ኢሎሞ እዚ ሕጂ ነትጸረ ክርስቶስ እዩ ኦፍ ኮርስ መልእኽቲ ባቢሎን ክትወድቅ ከላ ካኒ ልክዕ ናይ እግዚአብሔር ቃል ኮም ይብለና ማለት እዩ እንታይ ማለት እዩ እታ ንነገስታት ብዙሕ እንታይ ዝገበረቶም በሃብታ ጌራ ብዙሕ ذهب تمتم ننقادو مدري خمس دقبرات لهم قال بمولو تودق كلان الصوم انتاي كوينام شو إلهم حزنولان بخيلان إلهم سلازي أب مدري انتاي كم زغوني نقرنا كودق إلكا زيت صبي نقر كودق كم زغنا حج زابير نمنتاي خمس دقبر ويكان نمنتاي خمس خون زقدف ندحريلنا عن انتاي مالتي حتى ترجمه تركل نجيرنا الله ابراهيم نتزين قد من تانك تصنع زين قد من تانك تصنع ويكا تصنع تصنع زبالك تصنع انت خوين تخالقون كل انتاي مالتي كودق فراخشيو مالتي እግዚአብሔር ይመስገን እንድሕር ዳርየናዮ ኣብዚ ዝሓለፈ ዓመት ክሳብ ዝዓመት ዝቕፅል ዘሎ ኣብ ዓለም ብዙሕ كودق ኢልካ ዘይትጽበየ ነገር ወድቕ ኣሎ ማለት እዩ ፋክት ሕጂ ኮነን መውዳቕ ጀሚሩ መውዳቕ ካብ ጀምሩ ብዙሕ ይገሩ ነገራት ማለት እዩ ግን ናይ እግዚአብሔር ቃል ኮም ይብለና እቲ ፍርዲ ክልተ ነገር እዩ ናይ መጽሐፍ ቅዱስ መምሃራን ፕሪሊሚናሪ ይብልዎት ሓደ ቀዲምካ ማለት ሕጂ እንታይ ማለት እግዚአብሔር ፍርዲ ኣሎ እግዚአብሔር መዓልት ኣሎ እግዚአብሔር ንምድርን ሰማይን ዝፈርደሉ ግዜ ኣሎ ግን ኣቀዲሙ ኸ እንታይ ይገብር ኣብ ምድሪ ፍርዲ ይገብር እዩ ማለት እዩ ኣብ ምድሪ እግዚአብሔር ፍርዲ ይገብር እዩ ፍርዲ ንምድሪ ይገብር እዩ ማለት እዩ ስለዚ ሓደ ግዜ ንዳንኤል ኣርእይዎ ማለት እዩ ندانيال كريو خلو in fact دانيال يكون ناريو نبقى نتصاري أريو وجن دانيال نتحل مخترجمه خلو كم زيلو دانيال معرف كلته كقصني 4 بزمن إذا من الجسات زيهم أملاخ سماي نزل ألم كتو زي تف جزعتها عن خال حزب زي وهاب من قصي كتنس يو إلو تمالتي كل المنجستات تمالتين عبدن انتين زجبراز اللوا يود كامو دحرت حنت نقصنا تعتبو تحنت تبو بزمن زوم نجستات زياتهم أملاخ سماي نزل ألم كتو زي تف جزعتها انتي يريد من أبقى نتصار حدا مثل غمز رأي نجرنا مثل زرعي وانتي قبل عليو وركيو دحار أسرازيو دحار حسيني دحري خان بحسينن بشك أمد رويكا كم حامد استسر حد فراغش نجاري سلازي قبل على زلو صبق مخانو ورك أو مخانو دحار جن أسرازي خاو فوقس تبله دحار كاني حسين دحار كان دبل خمس خير مالتي زعبير كخمس ريوه اتقدامي تخال أي اتصال سايتراب عادي من قستات يوم يلوم اتحايلهم تعمد صنع قرمهم كبورين يارو جن كاوز نقص نداقم دامتسه أفت مجر شخاني صنعاتو خم حسين زخونه دحار كاني كم حمد كاز فراخش نجار كم زلوا ويكاني divided مخانو خاي نجرنا أفت ترجم كاتو أيدلني مخنياتو عابي تمرتي سلازخونه مالتي جن أنا أنت ياخذ دليل بحرز كله جنايلو سب زيتن كيا ويكايد سب زيتن كفتاجنا حنتي أمني ويكا حنت كوحجنا مسيا إبل نزن كل المنقصات كان تاجرات تنيلو دعمي خاتن نتمثل دعمي خاتو دانيال نسترجم زخنا قرو خلون تايلو بزمن زوم نقصات زياتهم أملاخ سماي نزل علم كتو زيت جزءات عن خال حزب زي وهاب منقص ختسيو نخلنا إذا منقصات زياتن كتشوف لقن كتف يعني نسا نزل علم كتقوم يعيلو سلازي زخلو أب مدرز الرنزلو زل علم أو سلازي كنا نقول لك زي صنع سلازي كنا بب جزء أنت عايز جبر ينكت إمالاتي مش أب نجارات أم مدري وديعون أنكت كيتوني نجزابير قال جنا أنت يبلنا زي تنكت منقستي إن قبل كاب كنا إنه جزابير يمسكن أنت عايز تسلنا قبل كاب كنا زي تنكت منقستي إن قبل كاب كنا منقست أملاخ جنا نزل علم صنيعة نبر زي تنكت منقستي منقست أملاخ في السماء ويكا منقست أملاخ دحر مو ترايت الرأي كونتن أمتى الله يلو قويتا أوش تخم يا زل لايلو جزابير يمسكن بزر استزخ نزار عرب كلنا يا خال ايتي سلايد نحرد اخفيتها كم زبلنا زنقطقط عينايو رئيخو مويلو برتع من قطقط مدري كونايلو صحاي كم وچو صلمت ورحوم بزلا دم كونت بزلو اخران دسيتاتن
أبسس فرام قعزو نجسات مدر مسافة حلقون أشحاتنا بتماتن حيالاتن كلهم باروتن شواتاتن أبجودا جودن أبعتن أخران كأ تحولوا نخران نأخا واحد ما أبجس أبزفان تقميت زلون كبقط عتجنشلنسي أبلعلنا وديقكم كولنا بلوام إلو والحادة نجزار السخمان تي صنع زبال تي برتع زبال تي علو زبال كمان نجزار السخد إحنا لا زي خيل جزية كمان كتمتس تخيل سلازم ساتهم تايب لو نجسات مدريلو مسافنتيلو ولا نساتهم كمان توم أزيمو وحساتهم ويكان أبزو حسبوتا أمز قمطيلنا نحسمو كمان كي ترفن تايك باليوم يلو علاقة أشحاتنا بتماتن حيالاتن كلهم باروتن شواتاتن كاني أب مجودا جودن أبعتاتن أخران تحبوا إلو نخران نخو عندما أبقى زبان مدرزولون كابت قط عجن شلس قبل علينا وديعكم كولنا بالوام إلو እግዚአብሔር ናይ ፍርድ ኣምላኽ ይባይዞ እግዚአብሔር ዝፈርድ ኣምላኽ እግዚአብሔር ፍትሒ የውፅእ ጥራይ ዘይኮነስ ዝፈርድ ኣምላኽ እቲ ፍርድ ኸኣኒ ጀሚር እዩ ወይ ከኣኒ ይጅምራሎ ይብለና ናይ ተሰሎንቄ ጸሓፊ ማለት እዩ ጳውሎስ ኢንፋክት ናይ ንሰብ ተሰሎንቄ ክጽሕፈሎም ከሎ ኸም ኢልዎም እቲ ጸረ ክርስቶስ ካብ ሕጂ እቲ ናይ እግዚአብሔር ፍርድ ኸ ካብ ሕጂ ኢሉ ካብ ሕጂ ይጅምር ዘሎ ግን እንታይ እንዳኾነ ይድኸይድ ኣብ ምድሪ ብዙሕ መዞታትን ብዙሕ ጽቡቕ ነገራትን እግዚአብሔር ብዝሃቦም ጥበብ ንሰባት ብዙሕ ነገር ገይሮም እዮም ግን حدا نجار جنا مدري زي تفتح نجار تلو تنابرا قليل خون قليو كفيلاوي نايسب شجر جنا يتفتحن نايسب شجر يتفتحن نايسب شجر بسبب في التحصيل زي كل مالتي ادخلوا سب زقبرو صبق نجارات انتايو زنقط قطي ويكان شيك زخوني ويكا زفر شقي ويكا زودقي كل جزء يتصنعني نزغ أنت من يزقبرون دحريلنا نا إجزابير قال تايبلن أم تشرشا إجزابير حنسا دقيمة أنت قبر إلو نخلهم قد قط إلو حنسا بنمدرين قد كت عندي حجنا نسمين نمدرين قد قطع إيه إلو مالتي سلاز رأي يوحنس معرف شد الشيء أبزي كم إيز نقرأ نازل مالتي كله زن قد قطع له جزيق متسيو جن كاب حجي دا يقبرالو already يجمر على مالتي قال أملاخ كفرحنا يكونن زمتس تايدا كنقرنا يزمتس حدا كلايك أنت خبرنا كلايك خبرات عنا يزمتس مالتي إجزابير يمسكن بزن صحفات زي إن كاني تتصنع يبلنا على إجزابير تا مالتي إذا أم مدري زخون زلوا كله كتر أخلها حدا نقر كتصنع عك حدا نقر كأنه وش تخاخ تحساس بوي يقبع نسخان تايو إتا قبل منسي زل ألماويت مخنا تقبلنا منجستي زل ألماويت مخنا تنت بيورستي زل ألماو مخنا أم مدري زلوا كله جزياوي أم مدري كل نجار بكل عقلنا بكل حيلنا بكل أمرنا كنجبر فقد جزيابيري حال نجار جنا كل جزيا خلوا الناس جبوا أنتاي كابتزل ألماوينا جزيابير حسب جنا كنواتس يبلنا مالتي كل جزينا كنواتس كل جزيا مخنياتو أب مدري زلوا نجارات أنتاي جبرك كل جزيا نقول جزيا جزاها خوين يسمعك ناي كل جزيا نابرها خوين يسمعك ناي كل جزيا غير كي أخذت قوي كم نقول جزيا تنابرو غير كي أخذت سعر مالتي እግዚአብሔር ነብርሃም ንበዓል ኢሳ ንያቆብሲ እንታይ ይብለና ከዛውሮም ኩሉ ግዜ እንታይ ይብሎም ነይሩ ኣብ ድንኳን እዮም ዝቕመጡ ነይሮም ሕጂ ንምንታይ እዮም ኣብ ድንኳን ዝቕመጡ ነይሮም ግን ናይ ዕብራውያን ጸሓፊ እንታይ ኢሉ ነታ ትመጽእ ይጽበዩ ስለ ዝነበሩ ኢሉ እንታይ ስለ ዝነበሩ ነታ ትመጽእ ይጽበዩ ስለ ዝነበሩ ኢሉ ኣብ ምድሪ እንታይ ገይሮም ኢሉ ኮለል ኢሎም ኢሉ በቃ እግዚአብሔር ይመስገን ከም ዝብለና ምዕራፍ 10 ሓደ ናይ ዕብራውያን ከም ዝብል 13 ከንብበየ እዚኣቶም ኩላቶም ነተን ተስፋታት ኣይረኸብዎንን ኢሉ ግናኸ ካብ ርሑቕ ርእዮም ተሳለምዎን እሞ ኣብዛ ምድሪ ኣጋይሽን ስደተኛታትን ምዃኖም እናተኣመኑ ብእምነት ሞቱ ኢሉ دحار كن من لوسينا ريهم أب مدري قاشا خوينو سمعك نا إمنا درجة قال إجزابير ندعبي كم سكده بقال إجزابير ندعبها مسكدك ويكا تعبخ مزلخا هذا من الكتون تايو أب مدري قاشا يخايز بلك أنا إجزابير قال أب مدري قاشا يخايز بلك أب مدري نزل ألم تسني عز نبر يلني يزبلك الحرجة أب مدري زلوا دقرات كل سيستمس
ድሕር ዳ ኣስተንኪርካ ድሕር ዳ ኣገሪምካ ድሕር ዳ ንኹሉ ግዜ ጸኒዑ ዝነብር ኢልካ ድሕር ዳ ፋሲኔትድ ኮንካ ግን እንታይ ትገብር ኣለኻ ማለት እዩ ቃል ኣምላኽ ካብ ውሽጥኻ ይጎድል ኣሎ ማለት እዩ ስለዚ እዞም ሰባት እዚኦም እቲ እግዚኣብሔር ዝነገሮም ቃል ምስ ዝኹሉ ኣብርሃም ብጣዕሚ ሃብታም ሰብ እዩ ነይሩ ኮርስ ሓረስታይ ነይሩ ማለት ናይ ጉስነት ሰብ እዩ ነይሩ እሱ ናብ ሕርሻ ስለ ዝጠቃለለ ግን ምስ ዝኹሉ ከዓኒ 318 ሰባት ከዓ ናቱ ከዓ ኣብ ገዝኡ ዝተዓለሙ ከዓኒ ባሮት ወይ ድማ ወታሃደራት ነይሮሞ ማለት እዩ ዓብ ሰብ እዩ ነይሩ ኣብርሃም ምስ ዝኹሉ ግን እንታይ ኮይኑ ይስማዕ ነይሩ ኣብ ሩሑ ቁርዩ እንታይ ገይሩዋ ነታ ተስፋ እግዚኣብሔር ዝሃቦ ተሳሊምዋ ብእምነት ከዓ እንታይ ገይሩ ኣብዚ ምድሪ ጋሻን ስደተኛን ምዃኑ ተኣሚኑ ሞይቱ ይብለና እዚኣቶም ከምዚ ዝበሉ ሃገሮም ከም ዝደልዩ የርእዩ ኣለዉ እታ ዝወፁላ ሃገር ሓሲቦም እንተዝኾኑስ ክምለሱ ግዜ ነይርዎም እዩ ግናኸ ሕጂ ግና እትሓይሽ ማለት ሰማያዊት ይናፍቁ ኣለዉ ስለዚ ድማ ኣምላኽ ከተማ ኣዳልይብሎም ኣሎ እሞ ኣምላኾም ክበሃል በኣታቶም ኣይሓፍርን እዩ ይብለና እግዚኣብሔር ይመስገን ስለዚ እዚ ሓደ ስቴት እዩ ወይ ከዓ ሓደ ደረጃ እዩ እንታይ ከዓ እሱ ከዓኒ ሰብ ንቃል እግዚኣብሔር እንዳኣመኖ ነቲ ኣምላኽ ዝሃቦ ተስፋ እንዳኣመኖን እንዳጨበጦን ክኸይድ ከሎ ኣብ ምድሪ ጋሻ ምዃኑ እንዳተሰምዖ ይኸይድ ማለት እዩ እግዚኣብሔር ይመስገን ስለዚ ብዙሕ ግዜ ኣብ ምድሪ ነበርቲ ኮይና ይስማዓና እዚ ግን እንታይ መሲለኩም መንፈሳዊ ዛሕሊ እዩ እንዳዝሓልና ክንመፅእ ከለና እቲ ናይ ምድሪ ነገር ኣዝዩ ከም ሓረግ እንዳኣሳሰረና ክኸይድ ከሎ ንኹሉ ግዜ ኣብዚ ከም ነብር ጌርና ኢና እንሓስብ ማለት እዩ ኩሉ ግዜ ከም ትነብር ጌርካ ኬሪ ዊልያም ኬሪ ዝበሃል ናይ ወንጌላዊ ኣብ ቻይና ወንጌል ዝሰበኸ መጀመርታ ኣውሮጳዊ ማለት እዩ እሱ እንታይ ኢሉ 1000 ዓመት ከም ትነብር ጌርካ ፕላን ግበር ኢሉ ግን ፅባሕ ከም ትሞት ጌርካ ከዓ ተዳለወ ኢሉ ሕጂ እዚ ማለት እዩ ነዚ ክገብር ዝኽእል ግና እዚስ ጭንቂ ኢሎሞ ደቂ መዛሙርቱ ጎይታ እዚስ ጭንቂ እዩ ኢሎሞ ሓቆ እዩ ምክንያቱ ቃል እግዚኣብሔር ብዙሕ ግዜ ዝፃረርና ሓድሕዱ ዝመስል ፓራዶክስ ዝመስል ነገራት እዩ ዝነግረካ በዚ ብልህ ንብለካ በዚ ከዓ ገርህ ንብለካ በዚ ተዳሎ ይብለካ በዚ ከዓኒ ፕላን ግበር ይብለካ ሕጂ ነዚ ኩሉ ግና ኣጣሚሩ ክኸይድ ዝኽእል ግና ፀጋ እግዚኣብሔር ቃል እግዚኣብሔር ሓይል እግዚኣብሔር ይመስገን ስለዚ ኣብርሃም ኢሳቅ ያዕቆብ እዚኣቶም ኩሎም ናይ እምነት ኣቦታት ይብሎም ቃል እግዚአብሔር ወይ ድማ ፓትሪያርክስ ይብሎም ናይ እምነት ኣቦታት ማለት እዩ እዞም ሰባት እዚኦም ኣብዚ ምድሪ እዚ እዚ ኮ ዓቢ ናይ እምነት ደረጃ እዩ ኣብዚ ምድሪ እዚ ከም እንታይ ኮይኖም ነብሩ ነይሮም ከመጋይሽ ግን ኩሉ ይገብሩ ነይሮም ኤቭሪቲንግ ሰብ ገብሮ ዝኽእል ልዕሊ ሰብ ገብሮ ዝኽእል ይገብሩ ነይሮም ማለት እዩ እቲ ውሽጦም ግና እንታይ ነይሩ ከም ኣጋይሽ ከም መጻእተኛታት ከም ናይ ዘለዓለም ቤት ኣብ ካልእ ዘላቶም ኮይኖም ንኣምላኽ ይፃበዩ ነይሮም ነቲ ቃል እግዚኣብሔር ከምኡ ገይሮም ሒዞሞ ነይሮም ኣብ ውሽጦም ስለዚ ቃል እግዚኣብሔር ከዓኒ በዚ ነገር እንዳዕበዮም ስለዚ ኸደ እንታይ ኢልዎም ናይ እምነት ሰባት እዮም ኢልዎም ብጣዕሚ ዝገርም ነገር ኣብርሃም ፍሉይ ነገር ክትሪኦ ከለኻ ፍሉይ ነገር ሲ ማል ሓንቲ ይገበረን ሓደ ነገር ይገይሩ ተፀቢዩ ትፅቢት ከዓኒ ከቢድ እዩ 18 ሰዓታት ልቺ ጠፊኣትና ነራ ዝሓለፈ ሰሙን ነው 18 ሰዓታት ምስ ጠፍአት ብጣዕሚ ብዙሕ እዩ 18 ሰዓታት እቲ ምፅባይ ብዙሕ እምበር እቲ ግዜ ሓፂር እዩ 18 ሰዓት ልቺ ክጠፍኣካስ ብዙሕ ኣይኮነን ማለት እዩ ግን 18 ሰዓታት ግና ዲፐንድ ትኸውን ኣብኦም ማለት እዩ ኣማራፂ ስለ ዘይብልካ ኣብቶም ሓይሊ ኤሌክትሪክ ድሰዱ ናብኦም ኢኻ ትውከል ኩሉ ነገርካ ስለዚ ክትፅበቕ ከለኻ ንእግዚኣብሔር ንቃል እግዚኣብሔር ክትፅበቕ ከለኻ ንዑሒስካ ክትፅበቕ ከለኻ ምፅባይ ምውካል እዩ ምፅባይ እንታይ እዩ ምውካል እዩ 18 ሉቃስ ጎይታ ከምኡ ኢሉ ተዛሪቡሎ ከይቋረፁ ኩሉ ግዜ ክፅልዩ ከም ዘለዎም ድማ ከምዚ ኢሉ ብምስላ ተዛረቦም ኢሉ ይጅምር ድሕሪ ናይቲ ዓመፀኛ ፈራዲ ማለት እዩ ዝዛረብ ታሰበይቲ ቀጻሊ ፍትሒ ተውፀለይ እንዲኻ ትብሎ ማለት እዩ ሕጂ ቀጻሊ ምምፃእ ቀጻሊ ምፅባይ ቀጻሊ ምኩሕኳሕሲ ምልክት ናይ ምንታይ ይብለና ኣሎ ምልክት ናይ ምውካል እዩ ማለት እዩ ክትፅበቕ ከለኻን ዘይክፅበቕ ከለኻን ግዜ ነዊሕ እዩ በበይኑ እዩ ግዜ እቲ ክትፅበቕ ከለኻ ዝያዳ እዩ ዝነውሕ ግን ዝያዳ ክነውሕ ከሎ ዝያዳ ኣብ ኣምላኽ ክትውከል ከለኻ ዝያዳ ቃል እግዚኣብሔር ክተንብብ ከለኻ ዝያዳ ናብ ኣምላኽ ክትፅሊ ከለኻ ግና ውሽጥኻ ብእምነት ይመልእ እሞ ፀጋ ኣምላኽ ትረክብ ሓይል ኣምላኽ ትረክብ መውፅእ ዘይብሉ ፈተና የለን ይብለና ናይ እግዚኣብሔር ቃል ዝኾነ ፈተና
ዝኾነ ፈተና موصي له اتموصي اكزيت بتعمل صبو ابزعد صبو حق له مش نفس وقف غزاسي عبي زبله ነገር لايك ولا كان بعل كم زاد دراش قال عبيت ነገራት ወይ بلين ወይ ዝኾነ ነገር ማለት እዩ ኣብ ግዜ ሓደጋ ስትወጸሉ ኤግዚት ሲ ክዳሉልዎ ማለት እዩ እግዚአብሔር ከአነ ነፍስ ወከፍ ሓደጋ ዕጹ ዝመስል ነገራት ነፍስ ወከፍ ፈተናስ ኤግዚት ኣለዎ ነታ ኤግዚት ክትረኽባ ግና ኣብ ኣምላኽ ከመይ ጌርካ ትቀርብ ወይ ክትቀርብ ዲኻ ይተቀርብን እሱ ይዙስ ነው ማለት እዩ ስለዚህ ዝንቅጥቀጥ ዘበለ ሁሉ ነገር ይንቅጥቀጥ እዩ ማለት እዩ ዘይተንቀጥቅጥ ግና አላ ኣብዚ ውሽጥ ማእከል ኩሉ ዘይተንቀጥቅጥ አላ ኦአሲስ ማለት እንታይ ማለት እዮም ዝብልዎ ኣብ ምድረ በዳ ዝፍልፍል ማይ ይብልዎ ማይ ኣብ ኩሉ ገዳስ እዩ ዝያዳ ገዳስ ዝገብሮ ቦታ ግና ምንታይ ኣብ ምድረ በዳ እዩ ስለዚህ ኦአሲስ እዩ ንኸተም ኣምላኽ ግና ኢሉ ዝሕጉስ ርባ ኣሎ ኢሉ እግዚአብሔር ይመስገን ስለዚህ ንነፍስ ወከፍ ከም ዝገብሮ ዘንቀጥቅጠሉ እቲ ኣሚንዎ ዝነበረ እቲ እዝስ ንኹሉ ግዜ ይኾነኒ እዩ ዝብሎ እዝስ ንመጻእ ኾነን ንኽእል እዩ ዝብሎ ነገራት ዝንቅጥቀጠሉ ዝመጽእ ነገራት ኣሎ እዩ በብሓደ እኳ ደኣ ይመጽእ ኣሎ ማለት እዩ ኣምላኽ ዝተመስገነ ይኹን ምንታይ እንቅጥቅጥ እንድሕሪልና ወይ ከዓ እቲ ዘንቀጥቅጥ እንታይ እዩ ሃብቲ ኢልና ሓደልና ሓቀዶ ሃብቲ ኢሳይያስ 2:12 ከም ይብለና يعني ببوني مس غزي እግዚአብሔር ስማዓልት ቆሪጹሎ ንኹሉ ነገር እንታይ ዝገብሮ ኢሉ ንኹሉ ነገር ዘዋርደሉ ኢሉ ድሓር መንግስታት ኢሉሎ ክንብሎ ጽንሕና ማለት እዩ መንግስታት ጥበብን ምኽርን ከም ዝሕጅ ዘለናዮ ጥበብን ምኽርን ዝጠፍኣሎም ግዜታት ይመጽእ ወይ ከኣሎ ማለት እዩ ማዕርግን ማሕበራዊ ቦታን ወይ ድማ ሶሻል ስታተስ ማለት እዩ ናትካ ዘይጠቕመሉ እዋን ክመጽእ ምክንያቱ መን እዮም ዝመጹ ኢሎም ብዙሓት ኣሽሓት ኢሉ ሓያላት ሃብታማት ኩሎም ባሮትን ጨዋታትን ኣብቲ ጎዳጉድን በዓታትን ሲ ተሓቢኦም ኢሉ ነኽራን ነኻውሕን ድማ ካብ ገጽ ዝፋን ተቐሚጡ ዘሎን ካብ ቁጥዓት ገንሸልንሲ ኣብ ልዕሊና ወዲቕኩም ከውሉና በልዎም ኢሉ እዚ ኩሉ ንፈልጦ ኢና ብፍልጠት ሓይልታት ሰማይን ምድርን ኢሉ ኣብ ምድሪ ግን ክሳብ ሕጂ ምድሪ ጥራይ ሸክ ኮይኑ ካልእ ግና ሲስተምስ ወይ ድማ ሰብ ዝሰርሖ ዘበለ ብዙሕ ንምውካል ጥዕሚ ወይ ከዓ ንኹሉ ግዜ ጸኒዑ ክነብር ዝኽእል እዩ ከምብረና ንኽእል ኢልና ንሓስቦ ነገር ግና ብዙሕ ግዜ ኣብ ዝተፈላለየ እዋን እንታይ ኮይኑ ሸክ ኮይኑ እዩ ማለት እዩ ኣብዚ ኩሉ ግና ሓንቲ ላ ማእከል ዘይተንቀጥቅጥ መንግስቲ ግና ኣላ እዛ መንግስቲ እዚኣ ኩሉ ግዜ ኣብኣ እንድሕር ዳ ኣለኻ ሰላም እዩ እግዚኣብሔር ይመስገን ዕረፍቲ እዩ ኣብኡ ከዓኒ ሓጎስ እዩ ኣምላኽ ዝተመስገነ ይኹን ሰብ ኣጋ ምኻዱ ምስ በፅሐ ወይ ኣጋ ዕርቦቱ ምስ በፅሐ ጥራይ ኣይኮነን ብዛዕባ እዚ ክሓስብ ዘለዎ ማለት እዩ ኩሉ ግዜ ኢና ክንሓስብ ዘለና እዚ ከዓኒ መንፈሳዊ ደረጃ እዩ እግዚኣብሔር ይመስገን ዘይተንቀጥቅጥ መንግስቲ ንቕበል ካብ ኮንና ክብለና ከሎ ነዚ እዩ ማለት እዩ እግዚኣብሔር ዘይንቀጥቅጥ መንግስቲ ኣለዎ ማለት እዩ ምክንያቱ መንግስቲ ኣምላኽ እንታይ መንግስቲ ኣምላኽ ኣብ ውሽጥና እያ ኣብዝላ ኣብትላ ኣይኮነን ኣብ ሰማይ ምስከድካ ኣይኮነን እንታይ ዳ መንግስቲ ኣምላኽ ኣብ ውሽጥና እያ እግዚአብሔር ይመስገን እግዚአብሔር ፈራዲዩ ትብል እዚኣ ኖ እግዚአብሔር ንምድሪ ጥራያ ይገብራን የባድማን ገጻ ይግምጠል ነቶም ኣብኣ ዝነብሩን ፍሕ የብሎም ከምትን ህዝቢ ከምኡ ከዓ ንኻህን ክበፅሖ ኢሉ ከምትን ባርያ ከምኡ ከዓ ንጎይታ ከምትን ግዝእቲ ከምኡ ከዓ ንመቤት ከምትን ተሸያጢ ከምኡ ከዓ ንሸያጢ ከምትን ተለቅሐ ከምኡ ከዓ ንመለቅሒ ከምቲ ንበዓል ዕዳ ከምኡ ከዓ ንምዕደይ ማለት እዩ እዚ እንታይ እዩ ስታተስ ናትካ ከማንሲ ዘይጠቕመካ ግዜስ ኣሎ እዩ ማለት እዩ እቲ ዕዳ ዘለዎ ጥራይ ዘይኮነስ ዋላ እቲ ምዕደይ ከማንሲ ዝሽገረሉ እዋን ክመጽእ እዩ ማለት እዩ እግዚአብሔር ነዚ ቃል እዚ ተዛሪቡ እሞ ምድሪ ብጥራስ ሰብ ጥራይ ክትከውን ብጥራስ እውን ክትብዝበዝያ ምድሪ ክትሓዝን ትጽምሉውን ኣላ ዓለም ትሕለል ትጽምሉውን ኣላ እቶም ምሩእያት ህዝቢ ድማ ይሕለሉ ኣለዉ ኢሉ ሕጊ ስዒሮም ስርዓት ለዊጦም ነቲ ዘለኣለማዊ ኺዳን ኣፍሪሶም እዮም እሞ ይብለና ስለዚ ናይ ንምንታይ እንድሕሪልና ዘለኣለማዊ እንታይ ስለ ዘፍረሱ ኢሉ ነቲ ዘለኣለማዊ ኺዳን ኣፍሪሶም እዮም ኢሉ ሕጂ መንግስቲ ኣምላኽ ንምንታይ ዘይትነቃነቕ እንድሕሪልና ኣብቲ ናይ እግዚአብሔር ዘለኣለማዊ ኪዳን ስለ ትነብር እዩ እግዚአብሔር ይመስገን እግዚአብሔር ኩሉ ግዜ ምድሪ ክትቅጥቀጥ ኮላ
ንኸተማ ኣምላኽ ግና ንበይና ዝሕጉስ ኣርባሎ ኢሉ እግዚአብሔር ይመስገን ጻድቅ ይብለና ናይ እግዚአብሔር ቃል ክፉእ ወረሰ ፈሪሁ እንታይ ይገብርኒ ሰሚዑ ኣይፈርህኒ ይብለና እንታይ ማለት እዩ እንድሕር ኢልና ናይ በይንኻ ክትነብረሉ እትኽእል ሓይሊ እዩ ዝህበካ ማለት እዩ ቃል እግዚአብሔር ሓይሊ እዩ ኣምላኽ ዝተመስገን ይኹን 29 መዝሙር ዳዊት ክዛረብ ከሎ እንታይ ኢሉ ንጽሕድታት ሊባኖስ ይሰባብሮ ኢሉ ንዕራባትካ እንታይ ገብረን ኢሉ የውልደን ኢሉ እግዚአብሔር ናይ እግዚአብሔር ቃል ብምንታዩ በኃይል እዩ ናይ እግዚአብሔር ብምንታዩ በግርማ እዩ ናይ እግዚአብሔር ቃል ብምንታዩ በስልጣን እዩ ኢሉ ስልጣን ኃይል ሎ ጎይታ ክልእኮም ከሎን ደቂ መዛሙርቱ እንታይ ሂብዎም ብለና ስልጣንን ኃይልን ሂብዎም ሓቀይዶ ትራፊክ ኩሉ ግዜ እዚ አንፈልጣ ማለት ያ ትራፊክ ሲ ሰብ ይፈርሖ ኩሉ ሰብ ይፈርሖ ሓደ በይኑ ቆይ ወላ ጠበንጃ ይሓዝ ማለት እዩ ምንታይ እንድሕሪልና ብድሕሪኡ መን ኣሎ ብድሕሪኡ መንግስቲ ኣሎ ማለት እዩ ብድሕሪኡ ኃይል ኣሎ ስለዚህ ማለት እዩ ስልጣን ምስ ኃይሊ እዩ ዝኸይድ ማለት እዩ ስለዚህ ስልጣን ናይ እግዚአብሔር ቃል ብስልጣን ክመጽእ ከሎ ናይ እግዚአብሔር ቃል በኃይሊ ክመጽእ ከሎ ንኹሉ ናይ ጸልማት ነገራት የፍርሶ እዩ ማለት እዩ ፍርሂ የፍርሶ እዩ ንጢሞቴዎስ ክጽሕፈሉ ከሎ ጳውሎስ ከምዚ ኢሉ ኣምላኽ ስንታይ ይብና ኢልዎ መንፈስ ትብዓት ይብና ኢልዎ መንፈስ ፍቅሪ ይብና ኢልዎ ካልእ ከዓኒ መንፈስ ቅጽዓት ወይ ከዓኒ ሓድሽ ትርጉም ከዓኒ መንፈስ ርእስኻ ምግታእ ይብና ኢሉ እምበር ባርያ ዝገብር እንታይ ያበናን ኢሉ መንፈስ ፍርሃት ያበናን ኢሉ ስለዚህ ካብ ፍርሃት ከውጻካ ዝኽእል ካብ ባርነት ከውጻካ ዝኽእል ናይ እግዚአብሔር መንፈስ ኩሉ ግዜ ready do you take advantage of it or no ንስኻ ግን advantage ትወስዶ ትጥቀመሉ ዶ እዩ እግዚአብሔር ይመስገን ናይ እግዚአብሔር ቃል ኮም እዩ ዝብለና መንፈስ ኩሉ ሰዓት እንታይ ኢሉ ዝተዳለወ ኢሉ መንፈስ ኩሉ ሰዓት ዝተዳለወ ኢሉ ጻድቅ ኩሉ ግዜ ናበይ ይኸይድ ኢሉና ሃዲሙ ናምንታይ ይኸይድ ናብቲ ግንቢ እዩ ዝኸይድ ኣውኻ ይሕባእ ኣውኻ ይዕቁብ ለና እንታይ ማለት እዩ ሽግር ኣይመጽእን ኣይኮነን ግን ካብቲ ሽግር ክወጸሉ ዝኽእል ስትራቴጂ ወይ ከዓኒ መገድታት ግና ይፈልጦ እዩ ኣምላኽ ዝተመስገን ይኹን ስለዚ ዘንቀጥቅጥ ነገር ክኾን ከሎ እታ ዘይተንቀጥቅጥ መንግስቲ ኣብ ውሽጥና ስለ ዘለና ኣብኣ ኸንዕቁብ ኣው እንታይ ይበሃል ኣሎ ክንፈልጥ ካብኡ ክንሰምዕ ካብኡ ክንጸናንዕ ካብኡ ከዓ ነፍስና ክትዓርፍ فقد أملاك እግዚአብሔር ይመስገን ملاك استمسكن يخون حد عمت ملو بزول العالم انتي كون صنبق ورا نيكست ديت متس الله انتي عندنا كلها انا تتصبينا مالتي تتصبينا صح حجي አይፍለጥኒ ማለት እዩ ولا ኳ ናብ ጽቦ ነገራት ይኸይድ ከም ዘሎ እንተመሰለ ማለት እዩ ኩሉ ግዜ ግን ኣብ ምድሪ ነገራት ይመጽኦም ማለት እዩ ሰባ ምድሪ ኣምላኽ ብዝሃቦ ጥበብ ብዙሕ ነገር እንዳፈትሕ እንተኸደ ምስኡ ግና ተደራራቢ ሽግር ካይመጽ ማለት እዩ እንታይ ማለት እዚ ይንቅጥቀጥ ኣሎ ማለት እዩ ኩሉ ዘንቀጥቅጥ ከንቀጥቅጥ ኣሎ ምክንያቱ ዘንቀጥቅጥ ጸኒዑ ምንታን ደው ክብል ማለት እግዚአብሔር ይመስገን ዘንቀጥቅጥ ካን እንታይ መንግስት ኣምላኽ እዩ እዚኣ መንግስት ኣምላኽ እዚኣ ካኒ ውሽጥና ያዘላ ዘይተንቀጥቅጥ መንግስት ንቕበል ካብ ኮንና ኢሉ እግዚአብሔር ይመስገን ዘይተንቀጥቅጥ መንግስቲ መቐረቱ ዘይትፈልጦ ወይ ከዓ መቐረቱ ዘይጥዓምከ ወይ ከዓ መቐረቱ ዝጠፈአ እንድሕር ዳ መሲልካ ንስኻ ኢኻፍቲ መረቐረት ዘይኣተኻ ንሕና ኢና ፍቲ መቐረት ዘይኣተና ማለት እዩ ዳዊት ብዙሕ ግዜ ኣብ ውግእ ተሳቲፉሎ ብዙሕ ግዜ ከዓ ንምርኮ ማሪኹሎ ብዙሕ ግዜ ከዓ ምስ ሰራዊቱ ተሓጒሱሎ ብዙሕ ግዜ ከዓ ንጸላእቱ ስዒሩሎ ሓደ ግዜ ግና ከምዚ ኢሉ ዘሚሩ ካብቶም ምርኮምን ካብቶም ወይኖምን እኽሎምን ምስ በዝሐ ኢሉ ብዙሕ ምርኮ ዝማረኹ ሃብቲ ዝበዝሓሎም ውሉድ ዝበዝሓሎም ካብኣቶም ንላዕሊ እግዚአብሔር ኣብ ውሽጢ ሓጎስ ኣንቢሩ ኢሉ እግዚአብሔር ይመስገን እግዚአብሔር ካብቲ ዘለዓለማዊ ነገር ዘማቕለካ ነገር ነቲ ንምድራዊ ነገር ይሓልፎ እዩ ኣብቲ ውሽጥኻ ኣብ ደገ ስለ ዘይርአ ግና ምናልባት ሰባት ባብል ትገብር ከም ዘለኻ ክመስል ይኽእል እዩ እግዚአብሔር ይመስገን እግዚአብሔር ግና ኩሉ ግዜ እንታይ እዩ መንፈስ ግና ኩሉ ግዜ ሬዲ ስለ ዝኾነ ኣብ ኩሉ ግዜ ክንምለስ ዕድልን ቦታን ኣለና ማለት እዩ እግዚአብሔር ይመስገን ስለዚህ ሰለስተ ነጥብታት ክዝርዝር ኢሎም ማዓንቲ
زي تنقطقط منغستي مقرته بمنتاينا نرخبو وي كان ابت زي تنقطقط منغستي كمي غيرنا زي تناوصنا خوينا ننبر نخل ابتا تنقطقط علامسي زي تنقطقط منغستي حيسكا تنبر مالتي እግዚአብሔር ይመስገን ሓደ ኣብ ከውሒ ዝተሰረተ ህይወት ካልኣይ ካኒ ኣብ ዕላማን ውልጥንን ኣምላኽ ምንባር ሳልሳይ ካኒ ተስፋ ምጽኣቱ ምጽብባይ እዚ ሰለስተ ነገራት ካውን ዝያዳ ክንጠቅስ ንኽእል ኢና ግን ኣትሊስት እዚ ሰለስተ ነገር እዚ ግን ዝሪኦ ኢና በሓደ ማለት እዩ ኣምላኽ ይመስገን ስለዚ ኣብ ከውሒ ዝተሰረተ ህይወት ማለት ሲ እንታይ ማለት እዩ እንድሕሪልና ጎይታ ብንጹር ገይሩ ገሊጽዎ ኣሎ ማለት እዩ እቲ ናባይ ኦኬ እቲ ናባይ ዝመጽእ ኢሉ ንቃለይካ ሰሚዑ ዝገብሮ ዘበለ ኩሉ ንመን ከም ዝመስል ከርእየኩም ኢሉ ቤት ክሰርሕ ከሎስ ዓሚቑ ዝኹዓተ መሰረቱን ኣብ ከውሒ ዝተሰረተ ሰብኣይ ዝመስል ደምሳስ ውሒዝ ምስ ዝመጽእ ኢሉ እቲ ውሒዝ ነታ ቤት ደፍዓ እቲ ከውሒ ስለተሰረተት ከዓ ምንቕናቓ ሰኣነ ኢሉ መላኽ ይመስገን እዚ ካብቲ ጎይታ ዝተቀበልናሉ ካብቲ ትምህርቲ ምድሓን ዝተምሃርናሉ ተምሃርና እዩ ኩሉ ግዜ ክንመሃሮ ይግባእ ኩሉ ግዜ ቸክ ክንገብርካ ይግባእ ቤትና ኣብ ከውሒ ዝተሰረተ እንታይ ማለት እዩ ድሕሪልና ሊትራል እንታይ ማለት እዩ ነቲ ቃል ሰሚዑ ኣብ ውሽጡ ኣቐሚጡ በቲ ናይቲ ቃል ሓይሊ ዝነብር ማለት እዩ ክንፈልጦ ዝግባአና ነገር እንታይ ቃል እግዚአብሔር ሰሚዕካ ክትገብሮ ከቢድ እዩ ብጣዕሚ ከቢድ ምክንያቱ ኣብኡ ክትነብርን ክትገብሮን በበይን እዩ ሎክ أبولي كيدان إخبار تزازات يبوم تزازاتو كنقبرو يكالون سلازي تاجرلهم سلازي تزازات أوشتهم كتصحفوا يلو مالتي أوشتهم يصحفوا يلو سلازي حدا نتحو ويكان ودنو انتاي كبلون يلو نعنز قفلتو أي كبلون يلو مهنياتو أوشت خوينيو انتاي زقبر قال إخبار يستقبر مالتي باولوس هذا إخبار إفيسون كيدو كفانهم كلهم تايلوهم شعم حنت نجاري لوهم مالتي نتخ هانت أكمن مسكولاتهم قدسان قبل هواريات قطع إسرائيل زين معرف إسرائيل ثلاثان كلتاني زين ببدله نتخ هانت أكمن مسكولاتهم قدسان كرستيكم زقيل قال صقو إلو أملاخ استمسكن يا أخوان قال إخبار يرستيو رستيه بكاملتي تايتل نحن حدث أبغان نحرب شموكا زخنا نجار قدي فيلكا ناتكاي تمرقاقص السند كانتايو سو زرستيكا انتايو انتايو مرقاقص السند سي مالتي مرقاقص السند سلاز قال እግዚአብሔር እንታይ ገብሮኩም ይኽእል ኢሉ ካንጾኩም ይኽእል ኢሉ ካላይ ካንታይ ገብሩ ይኽእል ምስ ኩሎም ቅዱሳን ኮይኑ ካንታይ ገብሮኩም የረስትየኩም ኢሉ እቲ ኣው ዘሎ ተስፋ ርስቲ ናትኩም ዝገብሮ ዋናታት ዝገብሮ ወይካ ዋናታት ክትኮኑ ዝገብሮኩም ታዩ ቃል ጽጉ ኢሉ بتصقع زمصق قالنا بخاتكم تاي غبركم يرستيكم املاح استمسكن يكون ስለዚህ ጎይታ ቃሉ ሰሚዑ ወይ ካኒ ቃሉ መስማዕ ወይ ካ ቃሉ ምግባር በበይኒዩ መስማዕ ብዙ ዓይነት እዩ ሓደ ግዜ ያዕቆብ ኮም ኢሉሎ ገጽ ፍጥረት ርእሲ ሽዑን ቡ ዝኸይድሲ እንታይ ኢሉ ነቲ ቃል እግዚአብሔር ሰምዖሎ دحار كنتاي قبرون دلو بو أي كيدني زلوا نمنتاي دحريلنا أو تصابيلو جنانتاي لو يعقوب نبتي ملو حقي حرنتي له ناوز سمعي له زتمت امبر زير السع سماعي له فوكس اتنشن بتعميز دل مالتي نا እግዚአብሔር ቃል ሰሚዕካ ክትገብሮ እንድሕር ዳፈቲንካ እንታይ ማለት እዩ أي بلكاني نا እግዚአብሔር ቃል ሰሚዕካ ክትገብሮ እንድሕር ዳፈቲንካ أي ክሰልጠካን እኽእሊ مالتي ምክንያቱ بدقها إخا تقبر زلها أو وشتها إعات ونا الله مساها إحبرنا الله مالتي كم خون كله جنا نيتسجع قال يخون نعها خاني داي قبرك يبرتعك يتقمك مالتي زعبير مسكن سلازي قال مسمعي له حدا خلايك قالوا مقباري له نا زعبير قال كتسمع نتقال تأخذ قبره قلها بتصقو تدقيفك بيتك أبكوحت سرت على خاملتي زعبير مسكن بيتو أبكوحت سر حسب انتا يقبريلو نسو بالهيو يلو قويتا وحيج كما تسخلق انتا يقبرنيلو اي نغانغني شيك ايكون زعبير مسكن
ስለዚ ኣብ ከውሒ ዝተሰረተ ቤት is very important ኣዝዩ ኣገዳሲ እዩ እዚ ኻ ብምንታይ ኻ ብቓል ጸጋ ኢኻ እዚ ኻ ብምንታይ ብናይ እግዚኣብሔር ቃል ኣብቲ ናቱ መንፈስ ክትኣቱ ከለኻ ማለት እዩ ኣምላኽ ዝተመስገነ ይኹን ንምንታይ ከምኡ ዝብል ዘለኹ ሓደ ግዜ ሰብ ኣምላኽ ኣንቢበስ መቕረታ ይበልና ኣሎ ወይ ድማ ኢሉ ኣይጠቕመና ኣሎ ወይ ድማ ደስ ኣይብለና ኣሎ ቦሪንግ ኾነን ኣሎ ኢሉ ንኹላትና እዩ ዝኾነና ከምዚ ሓደ ሓዊ በቐዳማይ ዝበሎ ኣምላኽ ስለ ዘንበብካ ስወልፊ ይኮነካን ኢሉ ምክንያት ፀላእ ኩሉ ግዜ ስለ ዝፃረረካ ኩሉ ግዜ እንዳተቃለስካ ኢኻ ተኣቱ ኢሉ ወል ቃል ኣምላኽ ከተንብብ ከለኻ ኩሉ ነገር እዩ ዝፃረረካ ብፍላይ ድሕሪ ደኣ ኣብቲ ናይ ቃል ኣምላኽ ሙድ ድሕሪ ደኣ ዘይቀኒኻ ብጣዕሚ እቲ ምፅራር እንዳበርትዕ እዩ ዝኸይድ ማለት እዩ ኣብ ሽዑ በፂሕካ ዝድወል ሰብ ዝዝከረካ ኣብ ሽዑ በፂሕካ ዘይዓመምካዮ ጉዳይ ዝዝከረካ ኣብ ሽዑ በፂሕካ ማይ ትጸምእ ኣብ ሽዑ በፂሕካ ትጠሚ ኣብ ሽዑ በፂሕካ ድቃስ መፀካ ትኻስ መፀካ ማለት እዩ ንምንታይ እንድሕር ኢልና ስጋ ነቲ ናይ እግዚኣብሔር ነገር ኩሉ ግዜ ይፃረሮ ማለት እዩ ነቲ መንፈሳዊ ነገር ይፃረሮ እዩ ማለት እዩ ሎክ እግዚአብሔር መስዋዕት ከቅርቡ ክትመፁ ከለኹም እንታይ ግበርዎም ኢልዎም ናብቲ ቤት መቅደስ ክትኣቱ ከለኹም ቅድሚ እታውኩም መስዋዕት ግበሩ ኢልዎም መስዋዕት ማለት እኮ ንዓኻ መስዋዕት ዘይኮነካ ዘበለ መስዋዕት ይኮነን ከም መጀመርታ ሓቀይዶ ዳዊት ሲ ሃብታም እዩ ኩሉ ግዜ ብዙሕ ነገራት ነይርዎ ማለት እዩ ንጉስ ስለ ዝነበረ ማለት እዩ ሓደ ግዜ ግና ማይ ምስ ፀምአ ናይ ዓዱ ማይ ናፊቑ ድሓር አይ ቲንክ ዮኣብ ወዲ ፅሩይ ኣይመስለኒ ሰጊሩ ነትሮባ ናይ ፀላእት ቦታ ኣብቲ ናይ ሲኦል ሳኦል ዝነበሮ ቦታ ኣብ ኸይዱ ማይ ኣምፂሉ ስለዚ this is the best water for him እዚኣ ግን ፅኢልካ ይትርከብንያ ማለት እዩ ንዓኻ ኢሎም ኣምፂኦማ ማለት እዩ ዳዊት ግን እንታይ ኢሉ እዚ ደም ናይዞም ሰባት እዚኦም እሞ ኣብ ቅድሚ እግዚኣብሔር መስዋዕት ይኹን ኢሉ ማለት እዩ ሕጂ እንታይ ክብል ደሊ ገለ ነገር መስዋዕት ምስ ክብሎ ከሎ እግዚኣብሔር ነቲ ናይ ኣምላኽ ነገር ክትረክብ ከለኻስ እቲ ስጋኻ ቀዲሙስ መስዋዕት ይኸውን እዩ ዝነግረና ዘሎ ኣምላኽ ይመስገን ስለዚ ቃል እግዚአብሔር ናብኡ ክትኣቱ ናፍቲ መንፈስ ናይ ቃል ክትኣቱ ቀጻሊ ከተንብቦ ቀጻሊ ከተስተንትኖ ቀጻሊ ከዓ ንብኡ ክትጽሊ የድለይካ ኣምላኽ ይመስገን እቲ ቃል ግና ውሽጥኻ ሽዑ እንታይ እንዳገበረ ይኸይድ እንዳበርትዕ እዩ ዝኸይድ ቃል ኣምላኽ ግን ናቱ ዝኾነ ባህርያትካ ኣለዎ እሱ ከዓ እንታይ እዩ ኣብ ውሽጢ ሰብ ምስ ኣተወ ናይ ግድን እዩ ዝልውጥ ናይ ግድን እዩ ዝትንክፍ ማለት እዩ ብዝፍለጠካን ብዘይፍለጠካን ክሰምቲ ሰማይ እንታይ ምዃኑ ኢሉ ካብ ሰማይ ዝመፀ ዝናብ ንምድሪ ከየጠልቀ ዘርኢ ንዘራእይ ምግቢ ከዓ ንተቐላበ ከያብ ዘይመለስ ከምኡ ከዓ ቃለይ ናብኡ መፂኡ ኣይምለስን ኢሉ ስለዚ ቃል እግዚኣብሔር ኩሉ ግዜ እዩ ዘስልጥ ደጋጊንካ ከተንብቦ ከለኻ እቲ ቃል ድማ ንዓበየ ኸደ ክብለና ከሎ so mightily grew the word of God ኢሉ and prevailed ስዒሩ ነቲ ዝነበረ ካልእ ቃላታት እንዳሰዓሮ ይኸይድ ማለት እዩ ስለዚ ምስ ኩሎም ቅዱሳን ክርስቲያኩም ዝኽእል ቃል ጸጋ ኢሉ ነቲ ቃል ጸጉ ኣብ ውሽጢ ኣቲኻ ክትረክብ ቀጻሊ ምስኡ ሕብረት የድለይካ ማለት እዩ ኣምላኽ ይመስገን ስለዚ ኣብ ከውሒ ዝተሰረተ ቤት ክህልወካ ከሎ ዘይተንቀጥቅጥ መንግስቲ እዩ ዘለወካ ኣምላኽ ይመስገን ኩሉ ነገር ክንቀጥቀጥ ይኽብለና ከሎ ቃል ኣምላኽ ክንፈርሕ ኢሉ ይኮነን እንታይ ደኣ ነቲ ዘይንቀጥቀጥ ሒዝና ብሓጎስ ክንፃበይ ኣምላኽ ይመስገን እግዚኣብሔር ዋላ ሓጢኣት ክትገብር ከለኻ ዋላ ኣብ ምድሪ ቁጣዓ ክመፅእ ከሎ ብጓህ ክትስቀጥ ኣይደለይካን እዩ ከምኡ ኢልዎም ነህምያ እንታይ ኢልዎም ሓጎስ እግዚኣብሔር እንታይ ኮም ኢሉ ሓይልኹም ኢልዎም ነቶም ህዝቢ ምክንያቱ ኣብ ቅድሚ ኣምላኽ ነቲ ቃል እግዚኣብሔር ምስ ኣንበበሎም ኣቦታቶም ኣይተኸተልዎም ንሶም ኣይተኸተልዎም ስለዚ ጉህዮም በኽዮም በቃ ስለዚ ተነስሑ ግን እንታይ ኢሎም ካብ ሕጂ ግና ጓሂ ወዱ ኢልዎም ቃል እግዚአብሔር እንታይ ሓጎስ እግዚአብሔር እንታይ ኮም እዩ ሓይልኹም ኢልዎም በቃ በቲ ቃል ኣምላኽ ስለ ዝተረትዑ ኣብ ውሽጦም ሓጎስ ክመልእ እምበር ፀላኢ ብጓሂ ገይሩ ክፀቕጦም ስለ ዘይደለየ ኬድኩም ሕጂ ግና ብቤትኩም ኬድኩም ብልዑን ስተይን ኢልዎም ምክንያቱ ንቃል ኣምላኽ ዝእዘዝ ንቃል ኣምላኽ ዝፈርህ ልቢ በቲ ቃል ስለ ዘጥረዩ ስለ ዝጓሃዩ ስለ ዝተረትዑ ኣብ ቅድሚ ኣምላኽ ስለ ዝበኸዩ ማለት እዩ እግዚአብሔር ይመስገን ጓሃ ከም ፍቃድ ኣምላኽ እብለና ቃል እግዚአብሔር እንታይ እዩ ጽቡቕ ኢሉ ቃል እግዚአብሔር መፂኡ ውሽጥኻ ከተንክፈካ ክረትዓካ ከሎ ከም ቃሉ ብዘይምምላስካ ክትጉሂ ከለኻ ዋው እዚ ዓብ ፀጋ እዩ እዚ በረኸት እዩ እንድሕር ደኣ ደስ ቆርቆረካን እንድሕሪት ዝመልሰካን ኮይኑ ግና እዚ ግን ናይ ፀላኢ ፀቕጢ እዩ ማለት እዩ እግዚአብሔር ግና ኩሉ ግዜ እንታይ ይድለና ኣብ ፍቃድ ኣምላኽ ንኽንነብር ኣብ ዘይተንቀጥቅጥ መንግስቲ ክንብል ተኾይንና ኩሉ ግዜ ኣብ ከውሒ ዝተሰረተ ቤት ክህልወና ይደሊ ኣምላኽ ይመስገን ካልኣይቲ ኻን ኣብ ውጥን ኣምላኽ ምንባር ማለት እዩ
داويت بزمانه نفقد أملاخ بلنا ويكاني كونسل يزبلو نمخر أملاخ مالتي እግዚአብሔር زمخرو له ነገር ነይሩ ኣብ ህይወቱ 73 መዝሙር ዳዊት 78 ንሕርዳ ኣርየና ያቆም ይብለና እግዚአብሔር ካብ ድሕሪ መጓስ ከተርፎ ቀሎሲ ያቆብን ንእስራኤል በእምሮም እንታን ክጓስዩ ኢሉ ስለዚ ሓደ ሚሽን ንዓይ ዝተዋሃበኒ ንዓኹም ማይ ተዋሃበን ንዓኹም ዝተዋሃበኻ ንዓይ ተዋሃበን ብዛዕባ ዕዮ ዝብል ደሎ ብዛዕባ ተልእኾ እግዚአብሔር ግና ንጵርስኪላን ኣኪላን ዝበሃሉ ሰባት እንታይ ገይሮም ንጳውሎስ ሳቦርዲኔት ክገብሩ ወይ ከዓ ንጳውሎስ ክሕግዝዎ ኣብ ዕዩ ግና ዝተልእኾ ዝሂብዎም ኣጵሎስ ዝበሃል ብጣዕሚ ብመንፈስ ቅዱስ ዝተቃጻጸለ ሰብ ግን ካ ጥምቀት ዮሐንስ መጥምቅ ተደ ኮይኑ ዋላ ሓንቲ ዘይፈልጥ ሰብ ነይሩ السب زي عبي إنرج عبي مؤثر له جن فلتأت يبرون أكيلان برسكيلان جنا كوموس لز أو عزنا ورم أبيتهم جرام أم هيرم ما مالتي حجي انتايو تجزي عبير أبي وات كا زمخرال كا مخري انتايو الكا خد حسب بزعبو خد مرمر بزعبو خد صلي بزعبو أمورها بيز خون كله أنا خلو جزي عبير يدلي ما نياتو جزي عبير مخرو سؤال أي جلسني جزي عبير تدلي خون تدلي أنا أملاخ سلزخنا مالتي أملاخ استمسكن يخون سلزي يوناس نامنا ويخلق كله يعني ببون يتقال تجزي خي كيد معرف حدا كاب قطر حدا صاف سلسة نحرام بيكمو جزي عبير صويعوا يوناس جن كابزا مخرزي أخوات بزح نجار وصي سعيرو مالتي ويل بزح نجار كوتس أك خاب مخر أملاخ كوتس أك زفت النجار بتعم بزح كل جزء جنا نافت مخروقة ملص ده اللي جنتلي بتجهاتي خات نبر ويدي ما داس نعوق تروح ويك كل جزء سلا التقعد يا أو أخت نبر تخيل ويك أنا أون دقرب كخت كي تخيل مالتي سلا نيوناس إغزابير مصوع نيوناس كم نيروا مسنا نوي مالتي هنياتو سوريا وين أقدمهم لا يجرم يوم بزحات إسرائيليين قتيلهم يوم سلا كيما لو نعليتنا إسرائيل كم زجبروا ميلهم إلو زحسب مالتي بزح جزء بزحنا كريستيانات بزحنا أملاخ سوات أقل قلتي أتني أملاخ مخري مست بوليتيكا وس يوم قبلوه خمسة خندر أخلنا توانجل سلزي تك ما يكون أنت يعني توانجل صوري أبي تسب بس حقنا تمالي عزيب الله حيل أملاخ أبغى حمد ريز الله تسب كم تناتو أمرون نحردا ببوليتيكا تبلاش تصنيحه عمرون نحردا بسسعنا يجنزب تبلاش تصنيحه عمرون نحردا بخالق إمات يصنيحه عمرون نحردا بخالق زخونه superiority خون بلون نخل inferiority تعبيد خون نخل زيد اللي تحتنا خون نخل تحت حساب whatever جن أو أتيو تمخر أملاخ بياز يخون ويكاي زنبع مالتي يوناس شجرو زنيرو نزت حسوا خوت بزح قصيد له مالتي سلازي أوتن أملاخ تنبري لك إغزابير حسب الكان نجار انتايو لك كل جزء دليجنت اللي خد قعد كلها نا إغزابير منفس نلعب جزء نداس حبة كايز غيد أوعيتي زي أملاخ استمسكن يا أخوان أول شيء تخازو خو حزول النجار كتل اللي ياخد كل صبوي مالتي أملاخ يمسكن تسفى مسقاتو يلو ناي تيتوس انتايب لنا تعمي كلها أنا فلتو تقص اللوبز قالزي أتبرخ تسفنا يتعزز أملاخنا المدحينا يسوع كريستوس مجلس كبرنا تتصبينا قفعن على موت من يتنكحدنا أبزع على مزيا بتنقع بتصدق كن بملخون كن نبر يمهرنا الله إله سلازم تسفى مسقاتو يوم بزع زي تسفى مسقاتو بيت خريستيان دالجزنا أو خبيوتنا تسفى مسقاتو زبل ولا تي كم عينة حساب تقوم عينة بأمره بدكترين بدرجات مرتي نأمن له خلنا كابتل بناقنا ندهس سخيدو حجون سؤال كاسحيب كابون داستون كنا أو خاتي الكاتب بلو نجار أيقونا نجن أبتزل ألما ومخري أبتنا إغزابير مخري أبتقال أملاك تأدخل خاقنا منفس قدسينا وندا أتوكاز غير مالتي ونياتو تبروغ تسفانا يتعزز أملاك من حينا يسوع كريستوس بقلاس كبري إنها تتصبينا يبلنا نعوخ تصب خلا خا أخان تايتخون نلعب تسأمبلا اللي الكاخت نبر تخيل مالتي إغزابير يمسكن سلازم شو علو قفعن على موت من يتنكحدنا علم زبز علم زي بتنقام بتصدق إن بملخون كنبر يمهرنا له قدمي انت يلو يزارب تصقى أملاخ تقليص إيمان نخلق أسب كعم دحنا مسئول يجي مراب تقصر عسرت هذا سلازم تعمل مالتي نجزي أبير من قست زيت انقطقط من قست يعني أملاخ يمسكن إذا زيت انقطقط من قست خاني اتقال سمعك وش تخاب منبر نتزين قطقط
حيلا ختستمقرو تخل تخافل نايت زين قد حيلا قون زغل بناي قالو حيلينا እግዚአብሔር استمسكن يخون هنصلينا ሰማያዊ እግዚአብሔር አምላኽና ነመስግነካ ኣለና ኣብ ቃልካ ተኣምራት ክርእስ ዕንተይ ክፈተለይ ከም ዝበለ ንቃልካ ስለዚ ኸፈተልካልና ስለዚ አብራሃካልና ንኽብረካ ነመስግነካ ኣለና ብሽም ኢየሱስ ክርስቶስ ኣእምሮናን ሓሳባትናን ዝተሸፈነ ይኹን ብደም ኢየሱስ ክርስቶስ ዝተሸፈነ ይኹን ነው 30 60 ሚት ክንፈሪ ክድግፈና ብሽም ኢየሱስ ክርስቶስ ይጽል ኣለኹ معلتنا جزنا ساعتنا كلنا عخالفنا كاغويتا بسترف زمن هيوتنا بشيم يسوع كريستوس آمين